ቀትሪ ምስጋና ምስጋና፣ ሌሊት ምስጋና ምስጋና፣ ስለ ሁሉ ምስጋና ምስጋና። ማለዳ ምስጋና፣ ቀትሪ ምስጋና፣ ሌሊት ምስጋና፣ ምስጋና፣ ምስጋና። ኩልና ናይዚ ወርሒ እዚ ቃል ንኽንቅበል ንኽብሪ ቃል ኣምላኽ ካብ ዘለኹሞ ተስኡ። ኣሜን። ንውሕ ዝበለ ከንብበልኩም እየ ምዕራፍ። ካልኣይ ዜና መዋእል ምዕራፍ 20። ንስኹም ኣብ ገዛ ጽቡቅ ጌርኩም ኣንብብዎ። ኣነ ቁሩብ ኣንውሕ ኣቢለ ገለ ክፋል ከንብበልኩም እየ። ኦኬ፣ ምዕራፍ 20 ካብ 12 ከነንብቦ ኢና። ዎ ኣምላኽና ኣይትፈርዶምን ዲኻ? ንሕናስ ኣብ ቅድሚ እዚ ዝመጸና ዘሎ ዓቢ ጭፍራ ሓይሊ የብልናን፣ እንታይ ከም እንገብር ከኣ ኣይንፈልጥን ኢና። ኣዒንትና ግና ናባኻ ይጥምታ ኣለዋ። ብዘለዉ ይሁዳ ኸኣ ምስ ህፃናቶም ኣንስቶምን ደቆምን ኣብ ቅድሚ እግዚኣብሔር ደው ኢሎም ነበሩ። ሽዑ ኣብ ማእከል እታ ማሕበር ናብ ልዕሊ የሓዚኤል ወዲ ዘካርያስ ወዲ በናንያ ወዲ ዮኤል ወዲ ማታንያ እቲ ሌዋዊ ካብ ደቂ ኣሳፍ መንፈስ እግዚኣብሔር መጸ። ሃሌሉያ። ንሱ ድማ በለ፣ ኣቱም ሰብ ኩላ ይሁዳን ኣብ የሩሳሌም እትነብሩን ንስኻ ንጉስ ዮሳፋጥ እውን ስምዑ። እግዚኣብሔር ከምዚ ይብለኩም ኣሎ፣ እቲ ውግእ ናይ ኣምላኽ እዩ እምበር ናታትኩም ኣይኮነን። እሞ ኣብ ቅድሚ እዚ ዓቢ ጭፍራ እዚ ኣይትፍርሁን ኣይትሸበሩን። ጽባሕ እውን ውረድዎም። እንሆ በቲ ዓቐበት ፂፅ ይድይቡ ኣለዉ። ኣብ ቅድሚ እቲ በረኻ ዮርኤል ኣብ ወሰን እቲ ለስ ድማ ክትረኽብዎም ኢኹም። ኣቱም ይሁዳን ኢየሩሳሌምን ንስኻትኩም ሲ ኣብዚ ኣይክትዋግኡን ኢኹም። ንቕድሚት ኣቢልኩም ደኣ ደው በሉ እሞ እቲ ምድሓን እግዚኣብሔር ምሳኻትኩም ከም ዘሎ ረኣዩ። ኣይትፍርሁ፣ ኣይትሸበሩን ከኣ። ጽባሕ ናብ ቅድሚኦም ውፁ፣ እግዚኣብሔር ድማ ምሳኻትኩም እዩ። ሽዑ ዮሳፋጥ ብገጹ ናብ ምድሪ ፍግም በለ። ብዘለዉ ይሁዳ ኢየሩሳሌም ዝቅመጡ ዝነበሩ ከኣ ንእግዚኣብሔር ክሰግዱሉ ኣብ ቅድሚ እግዚኣብሔር ብገጾም ተደፍኡ። እቶም ሌዋውያን ካብ ደቂ ቀሃታውያንን ካብ ደቂ ቆራሓውያንን ድማ ንእግዚኣብሔር ኣምላኽ እስራኤል ኣዝዩ ዓው ብዝበለ ድምፂ ከመስግንዎ ተንስኡ። ንጽባሒቱ ኸኣ ኣንጊሆም ተንሲኦም ናብቲ በረኻ ተቖዓ ወፁ። ክወፁ ኸለዉ ድማ ዮሳፋጥ ደው ኢሉ በሎም፣ ኣቱም ይሁዳ ኣብ ኢየሩሳሌም እትነብሩ ስምዑኒ። ብእግዚኣብሔር ኣምላኽኩም እመኑ እሞ ጽኑዓት ክትኮኑ ኢኹም። ብእግዚኣብሔር ኣምላኽኩም እመኑ እሞ እንታይ ክትኮኑ ኢኹም? ጽኑዓት ክትኮኑ ኢኹም። ብነቢያት እውን እመኑ እሞ ክቐንዓኩም እዩ። ምስ ህዝቢ ምስ ተማኸረ ኸኣ ንእግዚኣብሔር ዝዝምሩ ቅዱሳት ኣልባስ ለቢሶም ድማ ቀቅድሚ ሰራዊት ክወፁ ከለዉ ዘመስግንዎም፣ ማይ ጂሰስ፣ ዘመስግንዎ ሰባት ኣቆመ። ንሳቶም ከኣ ከምዚ ክብሉ እዮም፣ ምሕረቱ ንዘለኣለም እሞ ንእግዚኣብሔር። እቲ ውግእ ዓይነቱ ረእይዎ። ሰራዊት ኣይኮነን ቅድሚት ዘሎ፣ ናይ ምስጋና ዘመርቲ እዮም ኣብ ቅድሚት ዘለዉ። ኧረ በኢየሱስ ስም። ሉክ፣ ንእግዚኣብሔር ኣመስግንዎ። ሕጂ ሓዙኒ፣ ክዝምሩን ክውድሱን ምጀመሩ ኸኣ፣ ነቶም ናብ ይሁዳ ኢሎም ዝመጹ ደቂ ዓሞንን ሞኣብን፣ ነቶም ናይ ከረን ስዔር እግዚኣብሄር ድቡቓት ኣውጽአሎም እሞ ተሳዓሩ። በሉ ሓዙኒ፣ መንፈስ ቅዱስ እዛ ወርሒ እዚኣ ብምስጋና ብዓወት ንመላለሰላ ወርሒ እያ። ሃሌሉያ! ንጎይታ ክብሪ ኣምጽኡ። ሃሌሉያ! ሃሌሉያ! ልክዕ ከም ዮሳፋጥ ኣመስገንቲ ንቕድሚት ሰዲድና፣ ብምስጋናና ግን ብዓወት ንመላለሰላ ወርሒ እያ። ሕማም ድዩ? ብምስጋና ክትስዕሮ ኢኻ። ጉዳይ ኣለካ? ብምስጋና ክትስዕሮ ኢኻ። እዛ ወርሒ ብምስጋና ትዕወተላ ወርሒ እያ። እዛ ወርሒ ብእልልታ ትዕወተላ ወርሒ እያ። ከም ዮሳፋጥ ናይ ምስጋና ሰራዊት ስለ ሎሚ። ኤይ! ሃሌሉያ! እዛ ወርሒ እዚኣ ኣይንበክን ኢና። እዛ ወርሒ እዚኣ ላዕልን ታሕትን ኣይንብልን ኢና። ንጉዳይና ግን ምስጋና ክንለቀሉ ኢና። ብምስጋናና ኣብ ልዕሊ ጉዳይና ክንረግጽ ኢና። ሃሌሉያ! እስከ ዕልልታን ጣቕዒትን ንጎይታ። እረ ዕልልታ ንጎይታ። ካልኣይ ጥቕሲ ከንብበልኩም እየ። ሃሌሉያ! ብዙሕ ዘድከመኩም ጉዳይ ኣሎ ድዩ? ጸሊኹም፣ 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 ጸሊኹም ምቕያር ዝኣበየኩም ጉዳይ ኣሎ? እዛ ወርሒ ናይ መጨረሻ እያ። ድሕሪ ሕጂ ክትበኺን ኢኹም። ኣያያያያያያ። ብናይ ምስጋና ክብሪ ግን ዝግልበጥ ክግልበጥ እዩ ዝወርሒ እዚ። ሃሌሉያ። ብምስጋና ክትብርትዑ ኢኹም ዝወርሒ። ብምስጋና ክትትስኡ ኢኹም ዝወርሒ። ብምስጋና ዘይምቕናዕ ናብ ምቕናዕ ክኣቱ እዩ ዝወርሒ። ኣነ መንፈስ ቅዱስ ኢሉኒ ኣሎ፣ ንህዝበይ ብምስጋና ኣብ ዓወት ከመላልሶ እየ ኢሉኒ ኣሎ። ዘመስገነ ክዕወት እዩ ዝወርሒ። ሃሌሉያ። ጃላቦ ሳታያ። ኣሜን፣ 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 ኣሜን። ቅድሚ እቲ ሰራዊት ዝዝምሩ ሰባት ስደድ ኢልዎ። ሃሌሉያ። ልክዕ ክዝምሩ ምጀመሩ በዚ መጺኦም ዘይተባሃሉ ድቡቓት ተሲኦም። ኤንጅልስ እያ ተሲእሉ ጎይታ። እመኑኒ፣ ብምስጋናኹም ንጉዳይኩም ዝትስኡ ኤንጅል ኣለዉ ብዚ ወርሒ እዚ። ጃስ ከተመስግን ምጀመርካ፣ ጉዳይ ንጽቡቕካ ከም ዝቕየር ዝገብሩ ኤንጅልስ ክለዓሉ እዮም። ድቡቓት ክለዓሉ እዮም። ኣብ ጉዳይካ ክለዓሉ እዮም። ኣብ ቤትካ ክለዓሉ እዮም። ኣብ ኬዝካ ክለዓሉ እዮም። እስኻ ግን ብዓወት ክትወጽእ ኢኻ። ሃሌሉያ። ኤራባባባባባባ ዴሌቦሳ ዣናማንቴ ፕራኔሳ ታያ። ኧረ ሎሚ ዝኣተወ ሰብ ኣሎ ድዩ ኣብዚ ቤት? ሃሌሉያ። ዓወት ዝረኣየ ሰብ የለን ኣብዚ ቤት ሎሚ። ካልኣይ ጥቕሲ ደው ኢልኩም ከለኹም ኢያሱ ምዕራፍ 6 ኺዶ። ሃሌሉያ። ቭሌደ ሲፕላዲ ሃጋዳይ። ሃሌሉያ። እቲ ዛንታ ትፈልጦ ኢኹም፣ ኣብ ገዛ ሙሉእ ኣንብቦ፣ ካብ 15፣ ኢያሱ 6። ኮነ ኸኣ በታ ሻብዐይቲ መዓልቲ ኣንጊሆም ብወጋሕታ ተንሲኦም ነታ ከተማ ከምኡ ገይሮም ሸውዓተ ሳዕ ዞርዋ። በታ መዓልቲ እቲኣ ጥራይ እታ ከተማ ሸውዓተ ሳዕ ዞርዋ። ኮነ ኸኣ እቶም ካህናት በቲ ሳብዓይ ሳዕ መለኸት ምስ ነፍሑ፣ ኢያሱ ነቶም ህዝቢ በሎም፣ እግዚኣብሄር ነዛ ከተማ እዚኣ ሂቡኩም እዩ እሞ ኣውክዑ፣ ዘምሩ፣ ጨድሩ፣ ዓልሉ፣ ተሓጐሱ። ሃሌሉያ! እዛ ከተማ ንሳን ኣብኣ ዘሎ ኩሉን ንእግዚኣብሄር ሕርሚ ትኹን። ረሃብ ኣመንዝራ ጥራይ ድማ ዝሰደድናዮም ልኡኻት ስለ ዝሓበአቶም፣ ንሳን ኣብ ቤታ ምስኣ ዘለዉ ኩሎም ብህይወት ይትረፉ። ሓንትስ ንስኻትኩም ከኣ ምስ ሕርምኹም ኣብ እትሕረም ከይትወስዱ እሞ፣ ንሰፈር እስራኤል ርጉም ከይትገብርዎ፣ መከራውን ከይተምጽሉሲ፣ ካብቲ እተሓረመ ነገር ተጠንቀቑ። ሕጂ ሓዙኒ። ብዘሎ ብሩርን ወርቅን ኣቕሓን ኣስራዝን ሓጺንን፣ ንሱ ንእግዚኣብሄር እተቐደሰ ይኹን እሞ፣ ናብ መዝገብ እግዚኣብሄር ይእቶ። ሽዑኡ እቶም ህዝቢ ኣውክዑ፣ ካህናት እውን መለኸት ነፍሑ። ኮነ ኸኣ፣ እቶም ህዝቢ ደሃይ መለኸት ምስ ሰምዑ፣ ዓው ኢሎም ኣውክዑ። ሽዑ እቲ መንደቕ ናብ ታሕቲ ኣቢሉ ወደቐ፣ እቲ ህዝቢ እውን ነፍሲ ወከፍ በብቕድሚኡ ደይቡ ናብታ ኸተማ ኣተወ። ነታ ኸተማ ድማ ሓዝዋ። ኣነ እብለኩም ኣለኹ ሎሚ ብዕልልታኻን ብምስጋናኻን ክሳብ ሕጂ ደው ኢሉ ከም ያሪኮ ድኸልከለካ ንታሕቲ ክወርድ እዩ። ንስኻ ግን ክትሳገር ኢኻ። ኣይትሓልፍን ዝበለካ ብምስጋና ከተውድቖ ኢኻ እዚ ወርሒ እዚ። ሃሌሉያ። እስኪ ሓንሳብን ናይ መወዳእታን ዓልሉ እስከ ጨድሩ እስከ ሓንሳብ። ሃሌሉያ። ኮፍ በሉ፣ ጎይታ ባረኽኩም። ሃሌሉያ። Praise God. በማለዳ ምስጋና ምስጋና፣ በቀትር ምስጋና ምስጋና፣ ሌሊት ምስጋና ምስጋና፣ ስለ ሁሉ።